برايم تغرينيا يو نحزي نابخم زوارنا يوم قدستي معبالتات انه كنكفلكم حتو مهيا سرحتنياتات منكس تغراي بمولو ابزي تلاخلون اكاونت تكالات فاينانس تغراي تعزيو اب زلل اوان منكس فيدرال وجلل اخونا ناب مقله سريدلوم ازي خمزيلونا حلوه مقله زحقوس بسراتون التساميعلو اتي نمقله ازيو كربح يستباله بسرات خنت ايو اب زرزر كنسمعكم عسب نبر جزات ولمبر ناي ايرترا ايخونن إلو العلواي بعل سلطان بلسقنام ايرترا نزي ملاش زهابت خوينا كيساوي تكبار كتبل بمنستر زين عبيلا ملاش يباتو لولا ازي خمزلون حلوه بحبرات عرب زدقف مخانو زرقاقص حيلي RSF اب إثيوبيا معسكر وتحدرات خفيتو كاب لاتين بمملمال سراويت اب زسلطنالو زلو اوان امريكان سودان سراويت كململو رخيبه يوم زبلتهم 4 تكالات سقوم توسدلو خيلام بزعبا زينا كفلكم حبريتاون الله حابيركم ناصنحو چانالنا سبسكرايب بناغبركم تخاتاتولنا لومي كاب فيدرال سلاخه حد العلواي بعل سلطان بلصقنا نمقله عبي بسرات حيزو كم زمص تفليطلهم اب حد عمتن 6 ورحن كزازم يستبهالو بروجكت كتما مقله تبهغو زنبرت لوط يزمص مخانو تامين للوم جنرال تادس ورده زجمرهم زلو بروجكتات زيزازمون كوتاس زينا مسرح طرح زغلغلو يوم زبل وقصا زقربلو مخانو زفلط خويلو اتي نايلومي بروجكت غنا اب زحزل اوان كزازم يزبل قال تاتيلولم اتي جنرال لومي مس فيدرال بمتحبار اب كتما مقله زتنبره بروجكتات كابتا كتما زتراقم رسح فساسي زتراقملو مخانو تفليطلهم اب ماي عالم كنص استحسب اتي بروجكت استاد 2.2 بليون بر زود مخانو تفليطلهم ابتي منبار من سرت ترخبو ملختو زمحلالفه جنرال تادس ورده اب سرحتي حويت انتاجمزات التግራይ ገዚፍ ግደ ዘለዎም ዓበይቲ ፕሮጀክታት ንኽጅመሩ ንስተቋረጹ ንኽዛዘሙን ተዋዲድ ኻክ ስራሕ ይግባእ ክብል እዩ ገሊጹ ዘሎም ቅድም ክብል ብሰንኪ ሙክታት በጀትን ካልኦት ጸገማትን ተሓዊሱ ብርክ ዝበሉ ፕሮጀክታት ዘይተጀመሩ ንስተቋረጹን ኣለው ዝበለ ፕሬዝዳንት ግዚያዊ ምምሕዳር ትግራይ ጀነራል ታደሰ ወረደ እዞም ዘጋጥሙ ዘለዉ ማሕለኻታት ንምፍታሕ ዝተዋደደ ስራሕ ዝጠልብ እዩ ክብል ገሊጹ እዩ እዚ እውን መንግስቲ ፌደራል እቶም ዝተቋረጹ ዓበይቲ ፕሮጀክታት ክጅመሩ كسرح زوعة تي بريزيدنت عبيتي بروجكتات بسنك زمي جمارهم عبي تقراي خبير محبر قطباوي تساقمات يقاتم على كبلي كليس وزلهم اتي تساقمات عبي ملاء تقراي سلزلو سلامنا بمعقاب مس منقس فيدرال بستوادة منقدي سرحة تحويتن داقم حنساتن تقراي مقصال المسلاتن كم سرح يو عرقاقي زلهم بفلايد ما ازي بروجكت عبي زلنا تسألو زلو اوان عبي كبابي زيركو محبر سبحاويسو نبرك الزبلو وقنات من آسياتن عبي سرح عدل كم زفترن بقصالي عبي سرحة كلمات داقم حنساتن تقراي نايب علو إجام سلازلون خزازم منغستي فيدرال كابو زدلو كل كجبر يصاوي تقريبا زلام اتي رسح فساسي تراقملون صاريلون بايتان محبرسب تكبابي زهلو صلوا ايتنغرانيوم يهون جن وحس كبابي مفتار زحجزيو تباهللو علوم اتي بروجكت قطباوي منقسقاس تግራይ زلعاليو تباهلو تزاريبلولم عدل سراح نسجر تكنولوجي زحجزيو تباهليوم منغستي فيدرال بجت خلخيلو مولو مهيا سرحتنياتات ابزي لخلو زلو خنتات بانكي عالم زهبو ناي بروجكت حجز كبصح بعال سلطانونا بمقله سديدلم مينستر ماين انرجي زخونه دكتور انجينير هابتامو يتفيا خالوت شموات بتصقنان نتي زي تكبر زبحالو امن خرنا كان برولو مين مقليم اتم زلوم اتي مينستر اب وشت خلت اوارحنا بتግራይ مزيو امن خرنا كمبر ازين مبل خالاوي مخانو تفليطلهم اب زحلفه ورحي اب كتما عبي عدي زنبرو نمحبرسب تكبابي زربحي سهال بروجكت سوريز سيستماي كساب حزي هنصتو ايتجمرن كوتاس ترسعي وتباهللهم يخون برلمون فيدرال بامن خرنا منبار لومي اب مقله تخصيتلهم تግራይ اب زحزوان داغم هنصت كجمر نا ايكونومي عصوا كسبرن سقات خونات قنطاتن غزاتاوي حدነት كملاسن صعوي تقرب مهلواز فلط خوينو منغست فيدرال غنا تكالات فاينانس تግራይ معصاو بمعصاو ايكونومي تاكلل نمدخام يسرح كام زلو تدغغامي خصتات كقربوا اليوم صنيحهم خوني مني اتينا لومي بروجكت اب حزير اوان ززازم يتباهلولهم ازي دما تግራይ تطلبو حتو بمخانو تتراخرو كقصل يغباون إلوم ريتو هابتيم نابو غزال زعبان كنشجر تريوتات إدآتاونت حيالات هاجرات آب قرن أفريقيا فتيتو وزيو وتادراو معسكرات كسام مهنات بزيح مهلاو آب زنقر لوزل أوان لعلوت مراحتي برسقنا عاسبنا بإيجابيان من ملاس زقبر وزلو دفيت تناخير قصيل كم زلو يقلز علوم منيستر زينا إيرترا لومي آب زوز ومجلسي آب لعلي إيرترا سرح زلو كيساوي تكبار زبل ملاش آب إكس قصو أسفير لوم لعلوي بعلوانا برسقنا مخون زقلز آب بادولا جمدا عاسبنا إيجابيا مخون مرقا قصي آل كبل تزاري بلوم
ዓሰብ ዝተወሰደ ብሽርሒ ምዃኑ ናይ ወሎ ጠቕላላ ግዛኣት ዝነበረን ምዃኑ ዝገለጸ እቲ በዓል ስልጣን ዝተወሰደ ክምለስ እዩ ክብል ተዛሪቡ ዓሰብ የኤርትራ አካል አልነበረ ዓሰብ የወሎ አካል በነበረው የክፍለ ሀገር ክፍፍል ማለት ነው እንዴት ሆኖ ነው ነገሩ በሙሉ የተገለባበጠው ለራሴ የማይገባኝ ይሄ ሆነበት ዋና ምክንያት ሁሉም አጀንዳውን ተጠቅሞ ቺን ሀገር ለድህነትና ለእርስ በርስ ሁከት ዳርጓት እንዲቀጥል ስለሚፈልግ ብቻ ነው እየፈለጉ ህዳሴ ተመርቋል ምንም አማራጭ የለው እየፈለጉ መንግስታችን የማዳበሪያ ፋብሪካ እየገነባ ነው እየፈለጉ መንግስታችን ጋዝ እያወጣ ነው እየፈለጉ ሌሎች የማዕድን ስራዎች እየተሰሩ ናቸው እየፈለጉ ከተሞቻችን ገጠሮቻችን መበልጸግ ጀምረዋል እየፈለጉ ሌሎች የቱሪስት ማዕከላት እየተገነቡ ነው የሚቆም ምንም ነገር የለም ስለዚህ ይፈልጋሉ ግን አይቆምም ብቻ ሳይሆን እነሱ ይጠፋሉ ኣብ መንጎ ሰበስልጣናት ሻዕብያን ብልጽግናና ቃላት ውርወራ ሕዝውን ዝቐጸለ ኮይኑ ንብዙሓት ስጋኣት ኮይኑ ምህላው እውን ይፍለጥ እዩ ኣብ መንጎ ክልተን ሃገራት ዝምዕብል ዘሎ ውጥጥ ዘስገን ዘለዋ ሓያላት ሃገራት ምዕራብ ፖሊሲን ክሳብ ምቕያር በፂሕን ምህላው ይግለጽ እዩ ኣብዚ ቀረባ እዋን ኣሜሪካ ኣብቲ ዞባ ዝነበራ ፖሊሲ ናብ ሰላምን ዞባዊ ርግዓትን ዘድሃበ ስትራቴጂ ከም ዝቐየረቶ ዝፍለጥ እዩ ይኹን እምበር ኣብቲ ዞባ ዘይተርፍ ዝመስል ናይ ኩናት ምድላዋት ቀፂሉ ከም ዘሎ እዩ ዝግለጸሎ መራሒ ሻዕብያ ዝኾነ ፕሬዝደንት ኢሳያስ አፈወርቂ ናብ ስዑድ ዓረብ ምብጻሕ ኣብ ዝገበረሉ መዓልቲ ኣብ ምጽዋዕ ብርክ ዝበለ ኣጽዋራት ከም ዝተራገፈ ድማ ተፈሊጡሎም ካብ ቻይና መበገሲኡ ዝገበረ መርከብ ሒዝዎ ዝመጸ ምዃኑ ዝተነገረ ኣጽዋር ዝጸዓነ መርከብ ኣብ ምጽዋዕ ምስ በጽሐ ናብ ግብጺ ከም ዘምርሐ ፍልፍላት ዜና ሓቢሮም ኣለዉ ብኻልእ ገጽ ድማ ዓረብ ኤምሬትስ ናብ ኢትዮጵያ መሳርሕታት ኩናት ተመላለስ ምህላዋ ድማ ብስፍሓት ይዝረብ እዩ ዘሎ بحبرات عرب زدقف مخانو زترقاقز حيلي RSF ኣብ ኢትዮጵያ ማዓስከር ወታደራት ተኸፊቱ ካብ ላቲን ኣሜሪካ ዝኾነ ሃገራት ሰራዊት የመልምልን የሰልጥንን ኣብ ዘሎ እዋን ኣሜሪካን ሱዳን ሰራዊት ከመልምሉ ረኺቦም ዝበለቶም 4 ትካላታት እገዳም ቢራትሎም ኣሜሪካ ብልዕሊ ኮሎምቢያውያን ዜጋታት ዕጡቃት መልሚሎም ናብ ሱዳን ዝሰዱ ኣካላት እገዳ ከም ዘንበረት ዕላው ገይረላ መንግስቲ ኣሜሪካ ብልዕሊ 4 ኮሎምቢያውያን ሰብ ሃፍቲ 4 ዝቆጻጸሩን ኩባንያታት ተሪር እገዳ ምንባር እዩ ተሓቢሩ ዘሎም እዘን ትካላት ንኹናት ሕድሕድ ሱዳን ናብ ውልቃዊ መኽሰብ ብምቕያር ኣህጉራዊ መርከብ ፈጢሮም ይጥቀምሉ ኣለዉ ክትብል እያ ትኸሶም ቤት ገንዘብ ኣሜሪካ ኣልቫሮ ኣድሬስ ኩጃሮ ቬሴራ ክላውዲያ ቪቪያና ኦሊቨሮስ ፈረሮ ማቲኦ አንድረስ ዱኬ ባቴሮ ሞኒካ ሙኖዝ ዝተባሃሉ ትካላት ኣብ ሱዳን ኣብ ዝካየድ ዘሎ ኩናት ክዋግኡ ዝኽእሉ ነባራት ኣባላት ሰራዊት ኮሎምቢያ ኣብ ምምልማል ኣብ ዝተገበረ ውዲ ዝተሳተፉ ውልቀ ሰባት ምዃኖም ተገሊጹ ዘሎ እቶም ኣባላት ሰራዊት ኮሎምቢያ ነበር ናብታ ኣብ ምብራቅ ኣፍሪካ ትርከብ ሃገር ሱዳን ብምእታው ነቲ አንጻር ሓይልታት መንግስታት ሱዳን ዝዋጋእ ዘሎ ዕጡቕ ጉጅለ ጃንጃዊት ብወሃቢ ቁልጡፍ ደገፍ ዝፍለጥ ከም ኣሰልጠንቲ ሰራዊትን መምህራን ኣጽዋርን ካብ ምዃን ሓሊፎም ድማ ኣብ ኩናት እውን ከም ዝሳተፉ እቲ ጸብጻብ ቤት ጽሕፈት ግምጃ ኣሜሪካ ኣመላኺቱሎም ባለስልጣን ሚኒስትር ገንዘብ ኣሜሪካ ጆን ኬ ሃርሊ ኣብ ዝወጾ መግለጺ እቲ ወሃቢ ቁልጡፍ ደገፍ ዕጡቕ ጉጅለ ማለት እውን ጃንጃዊት ምላሽ ንህፃናት ሓዊሱ ንሰላማውያን ሰባት ዕላማ ምግባሩ ብተደጋጋሚ ተግባሩ ኣርእዩ ክብል ገሊጽዎም ወሲኹ እቲ ባለስልጣን ኣሜሪካ እቲ ጉጅለ ዝወሰዶ ኣርሜንያዊ ተግባራት ነቲ ግጭት ነዳዲ ብምውሳኽ ነቲ ዞባ ሃዊኽወሎ ዝበለት ኮይና ንዕቤት ስፍሓትን ግብረ ሽብራውያን ጉጅለታት ዝስማዕማዕ ሃዋህው ከም ዝፈጠረ እውን ሓቢሮም ኣብ ሱዳን ካብ 2023 ኣቆጻጽራ ኣውሮፓ ጀሚሩ ኩናት ሕድሕድ ካብ ዝጅመር ንድሓር ኣብ ከቢድን ጽዑቕን ውግእ ከም ጸንሐት ከም ዘላ ዝፍለጥ ኮይኑ ብስንኪት ኩናት ኣስታት 12.4 ሚሊዮን ሰባት ካብ መረበቶም ከም ዝተመዛበሉ አልጀዚራ ጸብጺቡሎም ኣሜሪካ ነቲ ሕብራት ኤምሬትስ ዓረብ ንጃንጃዊት ምላሽ እትገብረሉ ወሃዊ ወታደራዊ ደገፍ ግን ኣይገለጸቶን እያ እዚ ድማ ሕንሕን ቀረናት ጉዓማማት ዝብል ብሂል ዝዘኻኸር እዩ ዝብል ርእይቶ ወሃብቲ ብኣልቡርሃን ዝምራሕ ሰራዊት ሱዳን ኤምሬትስ ቀንዲ መዋልቲ ዕጡቕ ጉጅለ ጃንጃዊት ምላሽ ምዃና ከም ዝኸስስ ይፍለጥ እዩ ሕብራት ኤምሬትስ ዓረብ ነቲ ወሃቢ ቁልጡፍ ደገፍ ዝፍለጥ ጉጅለ ዝቆጻጸረን ከባቢታት ብወርቂ ሃብታምን ዕደና ወርቂ ዝካየደለን ስለዝኾና ንወርቂ ክትብል ኩናት ሱዳን ክቕጽል ትምውሎ ከም ዘላ እዩ ዝፍለጥ ነዚ ግና ኣሜሪካ ሪኣ ከም ዘርአት ምሕላፋ ኣብ ትዕዝብቲ ዘእቱ እዩ ዝብሉ ርእይቶ ወሃብቲ ኣሜሪካ ኣብ ሱዳን ዝካየድ ዘሎ ኣስካሕካሒ ኩናት ደው ከብል ዝኽእል ቆራጽ ውሳነ ክትህብ ተማሕጺኖም ኣለዉ
ድምፂ ወያነ ኣብ ውሽጢ 4 ዓመታት መሃበን ምኽላን 4 ኣካይድ ስራሕ ተኻይዶም ካብ ትካላት መተሓደ ዝኾነ ድምፂ ወያነ ትግራይ ካብ ሎሚ ረቡዕ ታሕሳስ 1 2018 ዓመተ ምህረት ጀሚሩ ሓድሽ ኣካይድ ስራሕ ከም ዝተሸመሉ ተፈሊጡሎም ሓድሽ ኣካይድ ስራሕ ጋዜጠኛ ሙሉ ሓድሽ ኣካይድ ስራሕ ድምፂ ወያነ ትግራይ ጋዜጠኛ ሙልጌታ ኣሰፋ ከም ዝኾነ ዝተገለጸ ኮይኑ ቀደም ክብል ኣብ ትካላት ሚድያ ቴሌቪዥን ኢትዮጵያ ዋልታን ዘገልግለ ድሕሪ ድማ ነዊሕ ዝበሉ ዓመታት ኣብ DW ኣብ ዝተፈላለዩ ሓላፍነታት ኣገልግሉ ከም ዝነበረ ተገሊጹሎም دوت بpolitika أفلال أمرها هواتن نتحمس حدقة زتقال عند هرسمنة بريتورا طرح نحزي حويسو مهابن مخلان 4 أكيد سرح زت أنا قدرت تكالخون لهم عبق زي بريزنت كيتا جورداس تشوما روبيل دانيل جنا حد عمد عمل أونيوم دمسي ويان تجراي كاب 24 حدار 2018 عام تمرت بمنغسي فيدرال بانكي حساب قصرو كاب استعقدو تكالات تمت حدا مخانو يفلتيوم ኣብ ትግራይ ፍትሕን ተሓታትነትን ከረጋገጽ ኩሉ ድምጽ ከስምዕ ላዕለዋይ ቤት ፍርዲ ትግራይ ጻውዕ ተቕሪቦም ፕሬዝደንት ላዕለዋይ ቤት ፍርዲ ትግራይ ኣይተ መንግስቱ ተኽላይ እዚ ጻውዕ ዘቕረበ ኣብ ከተማ መቐለ መዓልቲ ዓለም ለኸ መዓልቲ ሰብኣዊ መሰላት እንተሳለጥዮም ዓለም ለኸ መዓልቲ ሰብኣዊ መሰላት ንህንጸት ሰላም ሰብኣዊ መሰላትን መዓልታዊ ዋይናትናን እዮም ብዝብል መሪ ሓሳብ ኣብ ትግራይ ኣብ ዝተሳለጠሉ መድረኽ እቲ ፕሬዝደንት ተረኺቡ ኣብ ዘመሓላለፈ መልእኽቲ ፍትሕን ተሓታትነትን ከረጋገጽ ኩሉ ድምጹ ከስምዕ ይግባእ ተባሂሎም ዓለም ቅድሚ 77 ዓመታት ሰብኣዊ መሰል ክኽበር ተኣትወቱ ቃል ኪዳን ሰነድ ሎም እውን ከም ዘይተተግበረ ይገልጹ ዘሎም ኣብ ትግራይ ዝተፈጸመ ጅምላዊ ጨፍጫፍ ዓመጽ ደቂ ኣንስትዮ ውሕለት ሃፍትን ካልኦት ጆኖሳይድ ከም ዝተፈጸመ ድሕሪ ምግላጽ እዚ ወለዶ ተስፋ ከይቆረጸ ሰብኣዊ መሰላት ክረጋገጽ ክጻዕር ኣለዎ ኢሉ ኩሉ ተጠባባቂ ሰብኣዊ መሰል እውን እዚ ዛዕባ ትኹረት ክገብረሉ ይግባእ ኢሉ ሰብኣዊ መሰል ልክዕ ከም ምግቢ ዕለታዊ ዛዕባ ስለ ዝኾነ ፍትሓዊት ዓለም ንምርጋጽ ኩሉ ተረባሒን ክኸውን ብተግባር ክስራሕ ይግባእ ድማ ኢሉ مبارخس كبران نلومي نابخم زحرنا معبالتات نزي مسل نيرم حبيرهم ناس لتصنعهم ما زينها نمسكن نيشانل سبسكرايب بقبرو